ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ብቐንዲ ነጥብታቱ ክንፍልም። ፌስቲቫል ኤርትራውያን ነበርቲ ዓባይ ብሪጣንያ ብልዑል ማዕርግ ተኻይዱ። ሳዋ ምድላዋታ ንጽምብል ብሩራዊ ኢዮቤልዩ ምጅማር ሃገራዊ ኣገልግሎት ኣጻፊፋ። ኤርትራ ኣብ ዋዕላ ንግዲ ኮሜሳ ተሳቲፋ። ሜክሲኮ ዘይሕጋውያን ስደተኛታት ንምግታእ ዝኣተወቶ ስምምዕ ተተግብር ከም ዘላ ኣሜሪካ ሓቢራ። ብ20 ሓምለ ብኣማኻሪ ፕሬዚደንት ኣቶ የማነ ገብረኣብ ዝተኸፍተ መበል 18 ዓመታዊ ፌስቲቫል ኤርትራውያን ነበርቲ ዓባይ ብሪጣንያ ትማሊ ምሸት ብምዕሩግ ስነ ስርዓት ተዛዚሙ። ንዝተዋሃደ ዜናዊ ጸብጻብ ገረመስቀል ገብረእግዚኣብሄር ከቕርቦ እዩ። ኣብቲ ኣብ ከተማ ለንደን ዝተኻየደ ፈስቲቫል፣ ወናማትን ጸለውትን ኤርትራውያንን ናይ ጎረባብቲ ሃገራት ጉጅለታትን ዝተሳተፍዎ ባህላዊ መሰናድኦታት፣ ሰሚናር ብዛዕባ ህሉው ኩነታት፣ ቁሸት ምህዞታት፣ መደብ ሸንግርዋ፣ ከተማታት ማንቸስተር፣ በርሚንግሃም፣ ኖቲንግሃም፣ ኮቨንትሪ፣ ኣርባዕተ ዞባታት ከተማ ለንደን፣ ከምኡውን ማሕበር ተጋደልቲ ነበር ዝተሳተፍኦ ቁሸት ትካላትን ዞባታትን ቀሪቡ። ብምኽንያት ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ብኣባላት ቀዳማይ ክሳብ መበል 31 ዙርያታት ሃገራዊ ኣገልግሎት ዝተዳለወ ንህይወት ኣብ ሳዋን ተዘክሮታቱን ብመደብ ሃገራዊ ኣገልግሎት ዝኹስኮስ ክብርታት፣ ተራ ኣባላት ሃገራዊ ኣገልግሎት ኣብ ምውሓስ ልኡላውነትን መደባት ህንጸት ሃገርን ዘንጸባርቕ ቁሸት ንናይ ሎሚ ዓመት ፌስቲቫል ኤርትራውያን ነበርቲ ዓባይ ብሪጣንያ ፍሉይ ድምቀት ከም ዝሃቦ ካብቲ ቦታ ዝበጽሓና ሓበሬታ ኣረዲኡ። ኣምባሳደር ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ኣቶ እስቲፋኖስ ሃብተማርያም ኣብ ዘስምዖ ቃል፣ መበል 18 ዓመት ፌስቲቫል ኤርትራውያን ነበርቲ ዓባይ ብሪጣንያ ኣብ ቅንያት ጽምብል ዝኽሪ መበል 25 ዓመት ምጅማር ሃገራዊ ኣገልግሎት ምክያዱ፣ ድምቀቱ፣ መልእኽቱን ዘሰክሞ ሓላፍነትን ብኡ መጠን ከም ዝጥመት ገሊጹ። ኣማኻሪ ፕረዚደንት ኣቶ የማነ ገብረኣብ ንተሳተፍቲ ኣብ ዝገበሮ ሰሚናር፣ ኣብ ህሉው ኩነታት ሃገርን ዞባዊ ምዕባለታትን ገስጋስ ናይቲ ዓመት ኣቑጺሩ ዘሎ ስምምዕ ሰላምን ምሕዝነትን ኤርትራን ኢትዮጵያን ኣብ ዞባና ፈጢርዎ ዘሎ እወታዊ ጽልዋን ዲፕሎማስያዊ ጻዕርታትን ዝምዝገብ ዘሎ ዓወታትን ክትግበሩ ተበጋጊሶም ዘለውን ተወጢኖም ኣብ ቀረባ ግዜ ዝትግበሩን መደባት ልምዓት ከምኡውን ተሳትፎ ዜጋታት ኣብ ሃገራዊ መደባት ዘተኮረ ሰፊሕ መግለጺ ሂቡ። ኣቶ የማነ፣ ኣብዚ በጺሕናዮ ዘለና ብሩህ መጻእን ሰላምን ዘሰጋገረ ዝተሓልፈ ረዚን ህዝባዊ መኸተን ተወፋይነትን ምዃኑ ብምጥቃስ፣ ህዝቢ ንዘርኣዮ መኸተን ዘመዝገቦ ዓወትን ዮሃና ኢሉ። ንመስርሕ ስምምዕ ሰላምን ምሕዝነትን ኤርትራን ኢትዮጵያን ፈጢርዎ ዘሎ ትስፉው መጻእን ብዝምልከት ድማ ኣቶ የማነ፣ ኣብዚ ዘብቅዓና ሓድነትና፣ ጽንዓትና፣ ንቑሕ ውዳቤና፣ ተወፋይነትናን ናጻ መስመርናን ከም ዝኾነ ብምግላጽ፣ ነዚ ክብርታት እዚ ኮስኲስናን ኣራቢሕናን ኣብ ቅድሜና ንዝጽበየና ብድሆታት ብዓወት ከም ንሰግሮ ዘጠራጥር ከም ዘየለ ኣነጺሩ። ፕረዚደንት ሃገራዊ ማሕበር ደቂ ኣንስትዮ ኤርትራ ወይዘሮ ተኽኣ ተስፋሚካኤል ብወገና፣ ደቂ ኣንስትዮ ትማልን ሎምን ብዝብል ኣርእስቲ ንኣካየድቲ ጨንፈር ማሕበር ኣብ ዓባይ ብሪጣንያ ኣብ ኣድማዕን ብቑዕን ምሕደራን መሪሕነትን ኣብ ትግባረ መደባት ስራሕን ምስኡ ዝኸይድ ካልእ ዛዕባታትን ኣስተምህሮ ሂባ። ብዘይካዚ ኣብ ዓዲ እንግሊዝ ዝነብሩን ብሞይኦም ኣብ መደባት ህንጸት ሃገርን ምውርጻጽ ትካላትን ኣበርክቶ ንምግባር ናብ ሃገሮም እናተመላለሱ ዓለም ዝበጽሓቶ ቴክኖሎጂ ናብ ወገናቶም ንምስግጋር ዝነጥፉ ዘለዉ መንእሰያት መደባቶምን ተመክሮኦምን ንተሳተፍቲ ፈስቲቫል። ብተመሳሳሊ ፌስቲቫል ኤርትራውያን ነበርቲ ስዊዘርላንድ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ዝተረኽበሉ ብ20 ሓምለ ኣብ ዳንዶርፍ ከባቢ ከተማ በርን ብልዑል ድምቀት ተኻይዱ። እቲ ፌስቲቫል ሰሚናር ኣብ ህሉው ኩነታት ሃገር፣ ባህላዊ መሰናድኦታት፣ ስፖርታዊ መደባት ከምኡውን ድሙቕ ህዝባዊ ጓይላ ዘጠቓለለ ምንባሩ ካብቲ ቦታ ዝበጽሓና ሓበሬታ ኣፍሊጡ። ሚኒስተር ዑስማን ሳልሕ ንተሳተፍቲ ኣብ ዘካየዶ ሰሚናር፣ መንግስቲ ኤርትራ ብዝተኸተሎ ነጻ ፖለቲካዊ መስመርን ጽኑዕ መኸተ ህዝብን፣ ኤርትራ ኣብዚ እዋን እዚ ኣብ ዝሓሸ ዕድላት ዘለዎ መድረኽ ኣትያ ከም ዘላ ብምጥቃስ፣ ነዚ መድረኽ እዚ ሽርክነት፣ ምትሕግጋዝን ምምልላእን ብዝመለለይኡ ጉርብትና ንምድርዑ ሓያል ጻዕሪ ይካየድ ከም ዘሎ ኣብሪሁ። ሚኒስተር ዑስማን ኣስዒቡ፣ መደባት መኸተ ንምዕዋት ንዝተራእየ ህዝባዊ ናይ መኸተ መንፈስን ዕዙዝ ተሳታፍነትን ኣብ ሃገራዊ መደባት ልምዓት እውን ብዝለዓለ ክንጸባረቕ ትጽቢት ከም ዝግበር ብምዝኽኻር፣ ኣብ ወጻኢ ዝነብሩ ዜጋታት ሞያዊ ዓቕምታቶም ክብ ብምባል ካብኦም ዝሕተት ከማልኡ ቅሩብነቶም ከዕዝዙ ከም ዝግባእ ኣገንዚቡ። ቀዳማይ ጸሓፊ ኤምባሲ ኤርትራ ኣብ ስዊዘርላንድ ኣቶ ኣድም ዑስማን ብወገኑ፣ እቲ ንፈለማ እዋን ዝተኻየደ ፈስቲቫል ንጥምረትን ውህደትን ኤርትራውያን ኣብ ስዊዘርላንድ ዝድርዕ ምዃኑ ብምጥቃስ፣ ብዝበለጸ ውዳበ ንምዕባዩን ንምምዕባሉን ክስራሕ ምዃኑ ገሊጹ። ዝኽሪ ብሩራዊ ኢዮቤልዩ ምምስራት ሳዋን ምጅማር ሃገራዊ ኣገልግሎትን ሳዋ ዕቱብ ምርጫ ንዘላቒ መጻኢ ብዝብል ቴማ ብደረጃ ሃገር ክጽምበል ምዃኑ ይፍለጥ። ነዚ ጽምብል እዚ ንምምዕራግ ኣብ ሳዋ ክካየድ ብዛዕባ ዝጸንሐ ጽዑቕ ምድላዋት ወኪል ኤሪና ሙሴ ኪዳነ ዘዳለዎ ጸብጻብ ኣሎ። ዳናይት ገብረሂወት ከተቕርቦ እያ። ሳዋ ካብ 1 ክሳብ 4 ነሓሰ ንዝካየድ ጽምብል ብሩራዊ ኢዮቤል ንምጅማር ሃገራዊ ኣገልግሎት ንምእንጋድ ከተካይዶ ዝጸንሐት ቅድመ ምድላዋት ከም ዘጻፈፈት ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ሓቢሩ። ብምኽንያት እቲ ሳዋ ዕቱብ ምርጫ ንውሑስ መጻኢ ብዝብል ቴማ ዝካየድ ጽምብል ምስ ኣገልግሎት ዜና ኤርትራ ኣብ ዝገበሮ ቃለ መሕትት፣ ኮሎኔል ደበሳይ ምምራቕ ኣባላት 32 ዙርያ ሃገራዊ ኣገልግሎትን 10ይ ኮርስ ማእከል ሞያዊ ስልጠናታትን ኣብቲ ዕለት ስለ ዝካየድ፣ ድርብ በዓል ከም ዝኾነ ብምጥቃስ፣ ነቲ ጽምብልን ንኣጋይሽን ዘድሊ መሰረታዊ ነገራት ከም እተዋደደ ኣብሪሁ። እዚ ጋሻ ምቕባል ሓድሽ ኣይኮነን ኣብ ሳዋ። ብብዝሒ ሰባት ይቕበል እዩ፣ ብብዝሒ ሰባት ተቐቢሉ የፋኑ እዩ። ኩሎም ደቆም ኣብዚ ዘለዉ፣ ምስ ደቆም ክድቅሱ ይኽእሉ እዮም፣ መደቀሲ ምስ ደቆም ኣለዉ። ልሙድ እዩ፣ እቲ ናይ ወለዲ ግዜ መጺኦም እውን ኣብዚ ዝድቅስሉ፣ ኣብዚ ቀንዮም ይኸዱ እዮም። ካልኦት ዕዱማት ከኣ ናቶም መቐበሊ ቦታ ኣሎ፣ ኣብኡ ዘዛርብ ኣይኮነን። እቲ ክመጽእ እየ ዝደሊ ዝብል ግን ዝኾነ ሰብ ንግድ ኣብዚ ክመጽእ ይኽእል እዩ። ኣካል እቲ ጽምብል ዝኾነ ምርኢት ካላስተኒክስን ካርኒቫልን ብኣባላት ማእከል ስልጠናን ካብ ዞባታት ዝተዋጽኡ ክኢላታትን ናይ መጨረሻ መልክዑ ኣብ ምሓዝ ከም ዝርከብ ጠቒሱ ድማ፣ ጉዕዞ ናብ ሳዋ ውሑስ ንክኸውን፣ መስመራት ኣቑርደት ሳዋ፣ ሃይኮታ ሳዋን ብኩባንያ ህንጻ ሰገን ኣድላይ ጽገና ይግበረሉ ከም ዘሎ፣ ቀረብ ማይን ሓይሊ ኤሌክትሪክን እውን ውሑስ ምዃኑ ገሊጹ። እዚ ንውሕ ዝበለ ግዜ፣ ብዙሕ ጉልበት፣ ብዙሕ ሓንጎል ዝሓትት መደባት ተኻይድሉ እዩ። እዚ መደባት እዚ ብምሉኡ ግን ዳርጋ ብጀካ እቲ ናይ ጽሑፋት ናይ ገለን፣ እቲ ምስ ካርኒቫል ዝኸይድ፣ ምስ ካልእ ዝተፈላለየ ነገራት፣ ምርኢታት ዝቕርብ፣ ኩሉ ኣብዚ ውሽጢ ሳዋ ይስራሕ ኣሎ። ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ ኣብ መወዳእታ፣ ኣጋይሽ ዝኣትውሉ ሓሙስ 1 ነሓሰ ከም ዝኾነ ጠቒሱ፣ ጽምብል ኣብ እዋን ክረምቲ ይካየድ ብምህላዉ፣ እቲ ዝሓጸረ መስመር ኣቑርደት ሳዋ እኳ እንተኾነ፣ ዓበይቲ ሩባታት ዝሓልፎ ስለ ዝኾነ ግዳ፣ ብዛዕባ ኩነታት እቲ መስመርን ዘሎ ኣማራጺታትን ሓበሬታ ዝህቡ ሰባት ኣብ ኣቑርደት ክምደቡ ምዃኖም ሓቢሩ። ጠርናፊ ኣዳለውቲ ካርኒቫል ኣቶ ኣለም ገብረብርሃን ብወገኑ፣ ትሕዝቶ ካርኒቫል ካብ ቀዳማይ ክሳብ 32 ዙርያ ሃገራዊ ኣገልግሎት ንዝተኻየደ ንጥፈታት ዝድህስስ፣ ንትሕተ ቅርጽን መደባት ምውርራስን ዘንጸባርቕ፣ ከምኡውን ተፈጢሩ ንዘሎ ሓድሽ ናይ ሰላም ሃዋህው ዝገልጽ ምዃኑ ኣረዲኡ። ካብ ቀዳማይ ዙርያ ስጋዕ 32 ዙርያ ናይ ዝተኻየደ ንጥፈታት እዩ። መብዛሕትኡ እቲ ካብ ቀዳማይ ክሳብ 32 ኣብ ውሽጢ እዚ መዓስከር ዝሓለፎ ጉዕዞ፣ ማለት ካብ ዝተሓተ ደረጃኡ ሕጂ በጺሕዎ ዘሎ ደረጃ ዝገልጽ፣ ተወሳኺ ንትሕተ ቅርጺ፣ ንምውርራስ፣ ንብምሉኡ ዝገልጽ እዩ። ዓበይቲ ስራሓት እዩ። እዚ ስራሓት እዚ ኣቐዲምካ ርኢኻዮ ኣለኻ፣ ብምሉኡ ዳርጋ ተጻፊፉ 80 ሚእታዊት ተሰላሲሉ እዩ። ምስዚ ተፈጢሩ ዘሎ ናይ ሰላም ኩነታት ንዑ ዝገልጽ እውን፣ ኣብ ሓድሽ መድረኽ ናይ ሰላም ኩነታት ኣቲና ስለ ዘለና፣ ንዑ ዝገልጽ፣ እዚ መንእሰይ እዚ ብትምህርቲ፣ ብስነ ምግባር ተሃኒጹ ሃገሩ ዝሃንጸሉ መገዲ፣ በዚ ናይ ሰላም ኩነታት ተጠቒሙ ኤርትራ ኣብ ዝለዓለ ደረጃ ዘብጽሓሉ ንዑ ንምንጽብራቕ እውን ዝተዳለወ ስራሓት እውን ኣሎ። ኤርትራ ሶርስ 21 ኣብ ዝተሰምየ ዋዕላ ንግዲ ሓበራዊ ዕዳጋ ምብራቕን ደቡብን ኣፍሪቃ ማለት ኮሜሳ ተሳቲፋ። ኣብዚ ካብ 17 ክሳብ 21 ሓምለ ኣብ ከተማ ናይሮቢ ኬንያ ዝተጋብአ ዋዕላ ብኣምባሳደር ኣብ ኬንያ ኣቶ በየነ ርእሶም ዝተመርሐ ልኡኽ ኤርትራ ተሳቲፉ። ኣብቲ መኽፈቲ ስነ ስርዓት ፕሬዚደንት ኡሁሩ ኬንያታ ናይ ኬንያ፣ ፕሬዚደንት ፓራሲመቭ ፒላይ ናይ ማውሪሸስ፣ ፕሬዚደንት ኤድጋር ሉንጉ ናይ ዛምቢያ፣ ፕሬዚደንት ዮሪ ሙሰቪኒ ናይ ኡጋንዳ፣ ከምኡውን ሚኒስተራት ኣባል ሃገራት ኮሜሳ ተረኺቦም ነይሮም። ኣብዚ ዋዕላ ኣብ ኣገዳስነት ምትሕብባር ሃገራት ንዕቤት ንግዳውን ቁጠባውን ምትእስሳር፣ ተራ መንግስታት ኣብ ምምዕባልን ምድንፋዕን ንግዳዊ ንጥፈታት፣ ኣገዳስነት ህንጸት እምነት፣ ምትእምማንን ግሉጽነት ኣብ ንግዳዊ ሽርክነት፣ መጻኢ ሕርሻን ምስናዕን ኣብ ዝብሉን ካልኦትን ዛዕባታት ዘተ ተኻይዱ። ጨንፈር ሚኒስትሪ ትምህርቲ ንኡስ ዞባ ዓዲ ዃላ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማት ኣለሊኻ ፍታሕ ንምምጻእ ዝዓለመ ርክብ ብ11ን 12 ሓምለ ኣካይዱ። ኣብቲ ርእሰ መምህራን ሱፐርቫይዘራትን ዝተሳተፍዎ ርክብ፣ ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር ተስፋይ ስብሃቱ ኣብ ዓመተ 2018-19 መጠን ምሕላፍ ተምሃሮ ኣብ መባእታ 81.3 ሚእታዊት፣ ኣብ ማእከላይ ደረጃ 65.8 ሚእታዊት፣ ኣብ ካልኣይ ደረጃ ድማ 72.3 ሚእታዊት ምንባሩ ጠቒሱ፣ ንዝሓሸ ውጽኢት ወለድን መምህራንን ውሁድ ጻዕርታቶም ከሐይሉ ኣዘኻኺሩ። ተሳተፍቲ ኣብ ምምሃርን ምስትምሃርን ኣብ ዘጋጥም ብድሆታትን ዝነበሮም ብልጫታትን ብሰፊሑ ድሕሪ ምምይያጥ፣ ቀንዲ ጠንቂ ምትራፍ ተምሃሮ ትሑት ተገዳስነት ተምሃሮን ዘይምክትታል ወለድን ምዃኑ ብምግምጋም፣ ነቲ ተለልዩ ዘሎ ጸገም ንምፍታሕ ኣብ ህዝብን ተምሃሮን ሓያል ጎስጓሳት ክካየድ ሓሳብ ኣቕሪቦም። ኣብ ጨንፈር ሚኒስትሪ ትምህርቲ ዞባ ደቡብ ሓላፊ መሰረታዊ ትምህርቲ መምህር ተወልደ ኣብርሃ ድማ ንኣገዳስነት ናይቲ ኣኼባን ኣብኡ ዝተኻየደ ዘተን ብምጥቃስ፣ ንዝያዳ ውጽኢታውነትን ምሕያል ተወዳዳርነትን ድኹም ጎኒ ተምሃሮ ኣለሊኻ ክፍወስ ከም ዝግባእ ኣተሓሳሲቡ። ኣብ ንኡስ ዞባ ዓዲ ዃላ ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ 36 ኣብያተ ትምህርቲ ኣለዋ። ዝኸበርኩም ተኸታተልቲ፣ ስዒቡ ዝቐርብ ዜና ሃገራት ወጻኢ እዩ። ሜክሲኮ ነቶም ብመሬት ኣቢሎም ናብ ኣሜሪካ ዝኣትዉ ዘይሕጋውያን ስደተኛታት ንምግታእ ዝኣተወቶ ስምምዕ ተተግብር ከም ዘላ ኣሜሪካ ሓቢራ። ጸሓፊ ጉዳያት ወጻኢ ኣሜሪካ ማይክ ፓምፔዮ ድሕሪ እቲ ኣብ ዝሓለፈ ወርሒ ሰነ ዝተበጽሐ ስምምዕ፣ እቲ ዋሕዚ ብገምጋም ብ100,000 ከም ዝጎደለ፣ እዚ ድማ ንተራ ሜክሲኮ ዘነጽር ምዃኑ ብ21 ሓምለ ኣረዲኡ። ምምሕዳር ፕሬዚደንት ዶናልድ ትራምፕ፣ ሜክሲኮ ነቲ ስጉምቲ ምስ ዘይትወስድ ኣብ ልዕሊ እታዊ ንብረታ ቀረጽ ክውስን ከም ዝኽእል ድሕሪ ዝሃቦ መጠንቀቕታ፣ መንግስቲ እታ ሃገር ነቲ ዋሕዚ ንምግታእ 21,000 ወተሃደራት ናብ ዶብ ከም ዘዋፈረ ጸብጻባት የረድኡ። እቲ ምምሕዳር ብዘይሕጋዊ መንገዲ ናብ ኣሜሪካ ኣብ ልዕሊ ዝኣትዉ ስደተኛታት ናይ ምብራር ስጉምቲ ክወስድ ከም ዝጀመረ ዝጠቐሱ ጸብጻባት፣ እቲ ውሳነ ነቲ ዋሕዚ ኣብ ምንካይ ተርኡ ክጻወት ከም ዝኽእል ይእምቱ። ዘይሕጋውያን ስደተኛታት ጠንቂ ጸጥታውን ማሕበረ ቁጠባውን ጸገማት ኮይኖም ምህላዎም እዩ ፕሬዚደንት ትራምፕ ዝሕብር። እስራኤል ኣብ ምብራቓዊ ኢየሩሳሌም ንዝተሃንጸ ኣባይቲ ፍልስጤማውያን ከተፍርስ ብምጅማራ፣ ኣብቲ ከባቢ ንዝጸንሐ ጸጥታዊ ወጥሪ ኣጋዲድዎ። ፍልስጤማውያን ነቲ ስጉምቲ ንምቅዋም ብ22 ሓምለ ኣብ ዘካየድዎ ሰልፊ፣ ድሮ ምስ ኣባላት ጸጥታ እስራኤል ከም ተጋጨዉ ናይ ቀረባ ተዓዘብቲ ሓቢሮም። እስራኤል ኣብቲ ከባቢ ዘይሕጋዊ ሰፈራታት ምህናጻ ከይኣክል፣ ኣባይቲ ፍልስጤማውያን ምዕናዋ ነቲ ምስ ፍልስጤም ዝጸንሓ ወጥሪ ዝኸፍአ ኣንፈት ከትሕዞ ከም ዝኽእል ይግለጽ። እታ ሃገር ኣብ ምብራቓዊ ኢየሩሳሌም ኣብ ዝሰርሓቶ ዘይሕጋዊ ኣባይቲ ብውሕዱ 600,000 ዜጋታታ ኣስፊራ ከም ዘላ ጸብጻባት የረድኡ። ብዘይካዚ፣ ናብ ወሽመጥ ቃዛ ንዘእቱ መስመራት መጓዓዝያ ምድሪ ብምኽርዳና፣ ኣስታት 2 ሚልዮን ነበርቲ ናይቲ ወሽመጥ ብሕጽረት መሰረታዊ ጠለባት ህይወት ተጸጊሞም ከም ዘለዉ ይሕበር። መንገዲ ኣየር ብሪጣንያ ናብ ከተማ ካይሮ ከካይዶ ንዝጸንሐ በረራታት ንሓደ ሰሙን ክቋረጽ ከም ዝወሰነ ኣፍሊጡ። እቲ ካብ 20 ሓምለ ዝጀመረ ስጉምቲ ብጸጥታዊ ምኽንያት ምዃኑ ዝሓበረ እቲ መንገዲ ኣየር፣ ኣካል ናይቲ ኣብ ካልኦት ሃገራት ዝገብሮ ቅድመ መጠንቀቕታ ምዃኑ ኣረዲኡ። መንገዲ ኣየር ብሪጣንያ ኣብ መዓርፎ ነፈርቲ ከተማ ካይሮ ጸጥታዊ ዳህሳስ የካይድ ከም ዘሎ እዩ ተገሊጹ ዘሎ። ይኹን እምበር፣ ሚኒስትሪ ሲቪል ኣቪዬሽን ግብጺ ብዛዕባ እቲ ጉዳይ ንኤምባሲ ብሪጣንያ ኣብ ካይሮ ከም ተወከሶ ብምሕባር፣ እቲ ውሳነ ብሚኒስትርታት መጓዓዝያን ወጻኢ ጉዳያትን ብሪጣንያ ዝተዋህበ ከም ዘይኮነ ከም ዘረጋገጸ ሓቢሩ። ኣብ 2015 ኣብ ወደባዊት ከተማ ሻርም ኣል ሸክ ኣብ ልዕሊ ናይ ህዝቢ መጓዓዝያ ነፋሪት ሩስያ ድሕሪ ዝተኻየደን ህይወት 224 ሰባት ዝቐዘፈን ሽበራዊ መጥቃዕቲ፣ ብሪጣንያ እትርከበን ሓያሎ ሃገራት ናብታ ከተማ በረራ ከም ዘቋረጻ ጸብጻባት ይገልጹ። ሓባራዊ ወተሃደራዊ ልምምድ ደቡብ ኮርያን ኣሜሪካን ዝመጽእ ወርሒ ነሓሰ ክካየድ ምዃኑ ሰብ መዚ ደቡብ ኮርያ ሓቢሮም። ደቡብ ኮርያ ነዚ ትገልጽ ዘላ፣ እቲ ልምምድ ንዲፕሎማስያዊ ምዕባለታት ሓውሲ ደሴት ኮርያ ብኣሉታ ዝጸሉ ምዃኑ እትገልጽ ሰሜን ኮርያ ክካየድ ከም ዘይብሉ ኣብ ትጽውዓሉ ዘላ እዋን እዩ። ይኹን እምበር፣ ኣዘዚ ሰራዊት ደቡብ ኮርያ እቲ ልምምድ ወተሃደራዊ ዝምድና ሃገሮምን ኣሜሪካን ካብ ምድንፋዕ ሓሊፉ ካልእ ተልእኾ ከም ዘይብሉ ብምሕባር፣ ኣብቲ ዝተመደበሉ ግዜ ከም ዝካየድ ኣፍሊጦም ኣለዉ። ፕሬዚደንታት ኣሜሪካን ሰሜን ኮርያን እቲ ሓበራዊ ልምምድ ክውንዘፍ ምዃኑ ዝሓለፈ ወርሒ ሰነ ኣብ ሰሜን ኮርያ ኣብ ዘካየዶ ርክብ ከም ተረዳድኡ ጸብጻባት ይጠቕሱ። በዚ ድማ ሰሜን ኮርያ እዚ ተወጢኑ ዘሎ ወተሃደራዊ ልምምድ ነቲ ስምምዕ ዝጥሕስ ምዃኑ ብምውቃስ ብኣግኡ ኮኒናቶ ኣላ። እዚ ሓድሽ ልምምድ ቅልውላው ሓውሲ ደሴት ኮርያ ንምዕራፍ ዝካየድ ዘሎ ዲፕሎማስያዊ ንጥፈታት እወታዊ ውጽኢት ከም ተረኽቦ ኣብ ዝግለጸሉ ዘሎ እዋን እዩ ዝካየድ ተመዲቡ ዘሎ። ተግባራዊ እንተኾይኑ ድማ እቲ ቅልውላው ኣብቲ ዝነበሮ ከይምለስ ናይ ቀረባ ተዓዘብቲ ስግኣቶም ይገልጹ። ኣብ ማእከላይ ሸነኽ ፖርቱጋል ተኸሲቱ ዘሎ ባርዕ መሮር ሰብኣውን ንዋታውን ክሳራታት የውርድ ኣሎ። በቲ ገና ክግታእ ዘይከኣለ ሓደጋ ብውሕዱ 30 ሰባት ከም ዝቖሰሉ ዝሓበሩ ሰብ መዚ እታ ሃገር ኣሽሓት ከም ተመዛበሉ ኣረዲኦም። ብዘይካዚ በቲ ዛጊት ጠንቁ ዘይተነጸረ ሓደጋ ልዕሊ 5,000 ሄክታር ጫካ ከም ተሃሞኸ ክግለጽ እንከሎ፣ ኣብ ልዕሊ እንስሳታት ዘገዳም ድማ ከቢድ ጉድኣት ወሪዱ። እቲ ባርዕ ንምቁጽጻር ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ እኳ እንተሎ፣ ክግታእ ከም ዘይከኣለ ተፈሊጡ። ኣብቲ ከባቢ ዘሎ ንፋስ ዝዓብለሎ ውዑይ ኩነታት ኣየር ነቲ ስርሒት ይዓናቕፎ ብምህላዉ፣ ናብ ካልእ ከባቢታት ከይልሕም ስግኣት ኣሎ። ኣብ 2017 ኣብ ፖርቱጋል ብዝተኸስተን ኣብ ታሪኽ እታ ሃገር ዝሓየለ ምንባሩን ዝተገልጸ ሓደጋ ባርዕ መሮር ልዕሊ 60 ሰባት ከም ዝሞቱን 250 ከም ዝቖሰሉን ናይ ሽዑ ጸብጻባት የረድኡ። ኣብ ፔሩ ንጡፍ እሳተ ጎመራዊ እምባ ኢዊናስ ብ20 ሓምለ ብምንታጉ ማሕበረ ቁጠባዊ ጸገማት ፈጢሩ። እቲ ነትጒ ጽዑቕ ዒግታ ትክን ደሮናን ብምስዓቡ ኣሽሓት ነበርቲ ናይቲ ከባቢ ከም ተመዛበሉ ሰብ መዚ ፔሩ ሓቢሮም። መንግስቲ ፔሩ ኣባላት ስርሒት ምድሓን ህይወት ሃገሩ በቲ ሓደጋ ንዝተመዛበሉ ግዳያት ንምርዳእ ንጥፈታቶም ከሐይሉ ጸዊዑ ኣሎ። እዚ ከምዚ ኢሉ እንከሎ፣ እቲ ትክን ደሮናን ንክሊ ኣየር ጎረቤት ሃገር ቦሊቪያ ብምዕብላኹ ኣከባቢያዊ ጸገማት ከም ዝፈጠረ ይግለጽ ኣሎ። ብኻልእ ወገን፣ ኣብ ኢጣልያ እሳተ ጎመራዊ እምባ ኢትና ኣብ ተመሳሳሊ ዕለት ብምንታጉ ማሕበራውን ኣከባቢያውን ጸገማት ከም ዝፈጠረ ተገሊጹ። እቲ እምባ ክነቱግ እዚ ንፈለማ ግዜ ከም ዘይኮነ ዘመልክቱ ጸብጻባት፣ ከም ሳዕቤኑ ህዝባዊ ምምዝባል ከስዕብ ከም ዝጸንሐ የረድኡ። ኣብ መወዳእታ፣ ኣብ ደቡብ ኮርያ መስሕብ በጻሕቲ ዝኾነ ዓመታዊ ፌስቲቫል ጭቃ ኣብ ወደባዊት ከተማ ቦየን ይካየድ ኣሎ። እዚ ንመበል 22 ዓመቱ ዝካየድ ዘሎን ኣሽሓት ዜጋታት እታ ሃገር ዝተሳተፍዎን ፌስቲቫል፣ ካብ ሓያሎ ሃገራት ዝመጹ ብዙሓት በጻሕቲ ይዕዘብዎ ኣለዉ። እዚ ብጭቃ ምትህርራምን ኣብ ጭቃ ምንክብላልን ዘጠቓልል ፌስቲቫል፣ ኣካል ባህሊ ደቡብ ኮርያ ኮይኑ ይቕጽል ከም ዘሎ እዩ ዝሕበር። ደቡብ ኮርያውያን ጭቃ ንቆርበት የለስልስን የልምጽን ምዃኑ ብዘለዎም እምነት፣ ነቲ ፌስቲቫል ዓመት መጸ ብዝሰፍሐ መልክዑ ከም ዘካይድዎ ጸብጻባት ይሕብሩ። እዚ ናይ ሎሚ ዓመት ፌስቲቫል ክሳብ 28 ሓምለ ክቕጽል እዩ። ንሎሚ ቀትሪ ዝተዳለወ ሓፈሻዊ ዜና ኣብዚ ተዛዚሙ ኣሎ። ብሩኽ መዓልቲ።